ኦሮማይ። ክፍሉ ግደፍ፣ ግደፍ ንጽባሕ ሕሰብ። እወ ኣነ ክሳብ መዓስ እየ ብሕልሚ እናባረርኩ ክነብር? ልዋም ለይቲ እኮ ጨኒቕኒ። ኣብታ ሓውሲ ከተማ ማይ ዕዳጋ ትበሃል፣ ካብ ብዙሓት ዓድታት መጺኦም ዝነብሩላ ንእሽተይ ሓውሲ ከተማ፣ ክልተ መንእሰያት ምስ ማንም ሰብ ቅርበት ዘይብሎም፣ ካብ ሓያለ ርሕቀት ዘለወን ከባቢ ሸሓ መዓያ ዝበሃል ዓድታት መጺኦም፣ ኣብታ ሓውሲ ከተማ ዝኾነት ማይ ዕዳጋ ገዛ ተኻርዮም፣ ፈሓም ኣፍሒሞም እናሸጡ ዝነብሩ መንእሰያት ዛንታ እዩ። ክፍሉ ኣብ ከባቢ 30ታት ዕድመ ዝርከብ ሓያል መንእሰይ፣ ካብ ጉብዝና ጉብዝና፣ ካብ ቁመና ቁመና ዝወጾ ዘይብሉ መንእሰይ እዩ። እቲ ካልኣዩ ዘርኣይ ዝበሃል ግን ቁመቱ ሕጽር ዝበለ፣ ኣብ 20ታት ዝርከብ ድልዱል መንእሰይ እዩ። ክልቲኦም ብሓንሳብ ኣብ ሓንቲ ዓቕሚ ነብሶም ዝኾነት ጽብብ ዝበለት ገዛ እዮም ዝነብሩ። እታ ጽብብ ዝበለት ገዝኦም ንጎ ወፊሮም ምሸት እዮም ዝኣትውዋ። እቲ ዝወፍርዎ ቦታ ድማ ቆሪጽካ ዘይውዳእ ብሰራዋት ዝመልአ ኣብ በዓገ ዝስሙ ዕሙር ጫካ በረኻ እዩ። ክፍሉን ዘርኣይን ካብ ሰብ ተኸዊሎም ፈሓም ከፍሕሙ ውዒሎም፣ ኣማሲኡ ድማ ግመል ጽዒኖም ፈሓሞም ክሸጡ እዮም ዝሓድሩ። ከምዚ እናበሉ ንህይወት ከሰንፍዋ ብዘይ ዕረፍቲ እናሰርሑ መነባብሮኦም እናዐረዩ፣ ካብ መዓልታት ሓደ መዓልቲ ሰንበት ምሸት ናብ ሶኒ ዘወግሕ ለይቲ ዘይኣመሎም ኣብ ስራሕ ውዒሎም ናብ ሓደ እንዳ ባር ኣላጊሶም ንሓንቲ ሓሬና ትበሃል ወይተር፣ "ሓሬና ክልተ ቢራ ኣምጽልና" ብምባል ኣዚዞማ። ነቲ ናይ ቢራ ጥርሙዝ ችርስ ኢሎም እናጋጨዉ መስተ ጀሚሮም። ኣርባዕተ ጥርሙዝ ዝኸውን ምስ ሰተዩ፣ ናይ ስኽራን ምልክት እናንጸባረቑ ዘድልን ዘየድልን ዓጀውጀው ምባል ንሓድሕዶም ከምዚ እናበሉ ክወዳደሱ ጀሚሮም። "ዘርኣይ ዓርከይ እኮ ትፍለ ኢኻ። ኣየ ምሳኻ ዘሎ ሓይሊ ከመይ ዲኻ ተሐጉሰኒ?" ብምባል ክፍሉ ኣድናቖቱ ገሊጽሉ። ንፈለማ ግዜ ወዲ ንወዲ ክወዳደሱ ዝረኣየት ሓሬና ብምግራም ስራሓ ገዲፋ፣ "ምሳኹም ኮፍ እንተበልኩ ጸገም ኣለዎ ድዩ?" በለቶም። ዘርኣይ ብሓጎስ፣ "ኣቲ ሽኮሪና፣ ነዚ ደኣ እንታይ ሕቶ ደሊኽሉ? ወዮ ኮፍ ኢልክልና?" ብምባል ብዓጀባ ኮፍ ኣበልዋ። ሓሬና፣ "ኣታ ክንደይ ደኣ ደስ ክትብሉ ኢኹም፣ ብፍላይ ክትወዳደሱ እንከለኹምሲ ከጸብቐልኩም። ብጣዕሚ እየ ተገሪመ። ንፈለማ ግዜ ወዲ ንወዲ ክውድስን ከድንቕን ዝርኢ ዘለኹ። ኣይገርመኩምን? ዕላልኩም መሲጥኒ እየ ምሳኹም ሓንሳብ ከዕልል ደልየ መጽየ" ብምባል ደስታኣ ገለጸት። ክፍሉ የዒንቱ ኣፍጢጡ ብቕንጅናኣ ተመሲጡ ክጥምታ ንቕጽ በለ። ነዚ ዝተዓዘበት ሓሬና፣ "ክፍሉ ደኣ ናይ ደሓን ዲኻ? ኣዒንትኻ ካብ ነብሰይ ምልዓል ኣቢኻየን። ኬፍ ሂበካየ መስለኒ፣ ማለተይ ደስ ኢለካየ መስለኒ" ክትብል ኣብ ልቢ ክፍሉ ዘሎ ባዕላ ምስ ተዛረበት፣ ክፍሉ፣ "ኣቲ ክንደይ ትሰልጢ፣ እዚ ውሽጠይ ዘሎስ ከየጉደልኪ ኣብኣ እንከለኺ ፈሊጥክዮ፣ እዝጊ የዛርበኪ ድዩ?" ብምባል ብኣግርሞት መለሰላ። ሓሬና እናሰሓቐት፣ "ክፍሉ ግደፍ፣ ምስ ኣቦይ እዝጊ ከይተባእሰኒ፣ ደሓር ከኣ ኣጣምታኻ እኮ ፍሉጥ ኮይኑ፣ ከም ዘርኣይ ኩርዕርዕ ዘይትብል" ኢላ ብድፍረት ጭሕሚ ዘርኣይ ብየማናይ ኢዳ ክተናኽፎ ጀመረት። ክፍላይ ፍሽኽ ፍሽኽ ክብል ከም ዘይጸንሐ ብሓንሳብ ብሕርቃን ገጹ ቀየረ። በንጻሩ ዘርኣይ ድማ ፍሽኽ ፍሽኽ እንዳበለ፣ "ቢራ ኣምጽእ እስኪ ንዓኺ ዝኸውን" ኢሉ ኣዘዘላ። ሓሬና ቢራ ኣውሪዳ ማዕሪኦም እንዳሰተየት ብኾፎም ከይተረድኦም ሰዓት 3 ወጋሕታ ኮነ። ሰለስቲኦም ሰኺሮም፣ ዋና ባር ድማ ሳላ ሓሬና ብዙሕ ቢራ ኣውሪዶም ኢሉ ብሓጎስ ተደሲቱ፣ ሓደ ብሓደ ሕሳብ ብምግባር ኣኽፊልዎም። ሓሬና ንኣስራሒኣ ጽባሕ ኣንጊሀ ክመጽእ ዓምና ብምባል ምስ በዓል ዘርኣይ ተተሓሒዛ ናብ ገዝኦም ከደት። ማይ ዕዳጋ ሰላማዊት ዓዲ ለይቲ ምድሪ ደርገፍገፍ እንዳበሉ ናብታ ጸባብ ገዝኦም ንሓሬና ሒዞም ኣምርሑ። ክልቲኦም ዘርኣይን ክፍሉን ኣዝዮም ዝፋተዉ ኣዕሩኽ ክንሶም፣ ሎሚ ግን ብሰንኪ ሓሬና ምሳያ ትድቅስ፣ ምሳያ ትድቅስ ብምባል ክልቲኦም ክበኣሱ ደለዩ። ሓሬና ኣብ መንጎኦም ብምእታው ምስ ዘርኣይ ክትሓድር ከም ትደሊ ንክፍሉ ነገረቶ። ክፍሉ ብሕርቃን ዕግርግር ፈጢሩ ፍጹም ኣይከውንን'ዩ፣ ምሳይ ክትሓድሪ እናበለ ከም ዘይተዋሕጠሉ ተዛረበ። ዘርኣይ እውን ዘረባታት ክድርቢ ጀመረ። ክፍሉ ሕርቃኑ ኣብ ናይ መወዳእታ በጺሕዎ። ዘርኣይ እቲ ዝፈትዎ ዓርኩ ክንሱ ብሰንኪ ሓሪና ነዛ ክቐትሎ ቁሩብ እዩ ተሪፍዎ። ክልቲኦም ለይቲ ምድሪ ብዙሕ ምስ ተኸራኸሩ ዘርኣይ ብሕርቃን ኣንታ ሓሳድ ቡዳ ዘይትገድፈኒ፣ ዘይሎሚ ሰሊጥንስ ከምዚ ጌርካ ትሕስደኒ ኢሉ መሪር ዝኾነ ጸርፊ ጸሪፍዎ። ካብ ስምዒትን ሕርቃንን ዝተበገሰ ኣዕሩኽ ካብ ምዃኖም ዝነቐለ ከም ቀሊል ጸርፊ ሓሲብዎ እዩ ዘርኣይ እቲ ጸርፊ ደርብይዎ። ክፍሉ ግን ነዚ ጸርፊ እዚ ክጻወሮ ኣይከኣለን። ሓቀኛ ወለዶኦም ኣብ ሳልሳይ ወለዶ ንኣባሓጎኡ ኣቦኡ ከምኡ ዓይነት ጸገም ስለ ዝነበሮም ቀጥታ ምስኡ እዩ ኣተሓሒዝዎ። ብምስቁርቋር ርእሱ እናነቕነቐ ዘርኣይሲ ንዓይ ቡዳ ኢልካኒ ደሓን በል ኢሉ ከምዛ ክዕገርግር ዘይጸንሐ ውሽጡ ተተንኪፉ ንኹሉ ነገር ገዲፍዎ ነታ ቡዳ እትብል ቃል ግን ኣብ ኩርምቱ ነኺስዋ ገዲፍዎም ኣብ መሬት ተዓኽሊሉ ደቀሰ። ዘርኣይ ድማ ምስ ሓሬና ኣብታ ሓንቲ ዓራቶም ጠንቀላዕላዕ ክብል ሓደረ። እታ ለይቲ እቲኣ ኣብ ልቢ ክፍሉ ጸሊም ስምብራት ዘሕደረት ለይቲ እያ። ብኸምዚ ምኽንያት ድማ ንክፍሉ ምውጋሕ ኣብያቶ ሓደረት። በንጻሩ ንዘርኣይ ግን ከይተረድኣት እያ ቀልጢፋ ወጊሓ። ሓሬና ምስ ዘርኣይ ድሌታታ ክትፍጽም ሓዲራ ብንግህኡ ቁርሲ ከይቆረሰት ናብ ስርሓ ኸይዳ። ክፍሉን ዘርኣይን ድማ ብሓንቲ ለይትን ብሓንቲ ሄዋንን ናይ ክንደይ ዓመታት ዝዓምበበ ዕርክነቶም ጋግ ተፈጢሩ። ክልቲኦም ኣብ ክንዲ ተዘራሪቦም ዝፈትሕዎ ስቕ ስቕ ኮይኑ ከምዛ ከም ቀደሞም ዘለዉ ብሓደ ናብቲ ናይ ሓባር ስርሖም በረኻ ኣባ ዓገ ወፊሮም። ክፍሉ እታ ቡዳ ትብል ቃል ኣብ ክርምቱ ነኺስዋዩ ወፊሩ። ዘርኣይ ግን ከምኡ ኢሉ ከም ዝተጻረፈ ሽዑ ንሽዑ ረሲዕዎ። መቑረጺ ፋሶም ስሒሎም ዕንጨይቲ ክቖርጹ ሓደ ኢሎም ምስ ጀመሩ፣ ክፍሉ ነቲ ዝፈትዎ ዓርኩ ዘርኣይ ብጭካነ ብድሕሪኡ ኮይኑ ብበትሪ ኣብ ክሳዱ ሃሪሙ ናብ መሬት ኣውዲቕዎ። ዘርኣይ ተሪር መንእሰይ ስለ ዝነበረ ነቲ ማህረምቲ ናይ በትሪ ክጻወሮ ፈቲኑ። እንተኾነ ክፍሉ ግን ክገድፎ ኣይከኣለን። ኣብ ልዕሊኡ ኮይኑ ፋሱ እናዋጣወጠ፣ ዘርኣይ ካባኻ ዘይጽበዮ ቃላት ጌርካ ንልበይ ሴርካዮ። ኣነ ኸኣ ከምቲ ንልበይ ዝሰበርካዮ ንመጻኢ ህይወትካ ክሰብሮ እየ ክብል ናይ መወዳእታ ዘረብኡ ምስ ተዛረበ፣ ዘርኣይ ኣብ ትሕቲኡ ኮይኑ፣ ክፍሉ ግደፍ፣ ግደፍ ንጽባሕ ሕሰብ ብምባል መልሲ ምስ ሃቦ፣ ክፍሉ ካብ ውሳንኡ ንድሕሪት ክምለስ ኣይከኣለን። በታ ዝሓዛ ፋስ ገይሩ ኣብ ግንባሩ ሃሪምዎ። ትንፋስ ዘርኣይ ብዘይለበዋ ኣብታ ደቂቕ እቲኣ ሓሊፋ። ክፍሉ ድሕሪ እቲ ከቢድ ጭካንኡ ንኽጠዓስ ግዜ ኣይወሰደን። ሓንሳእ ዝሓለፈት ትንፋስ እሞ ከመይ ኣቢላ ክትምለስ? ክፍሉ ኣብ ዘለዎ ብደዉ ኣብሪኹ ምንቅስቓስ ኣብይዎ። በቲ ሕማቕ ዝኾነ ውሳነ ዝወሰኖ እናተጣዕሰ ንብዓቱ ናብ ምድሪ ክረግፍ ጀመረ። ኦሮማይ፣ ኦሮማይ ዘርኣይ ዓርከይ፣ ኣብ ስምዒት ኣትየ ዝወሰንክዎ ውሳኔ ኣይ ደቂቕ ኣይ ሰዓት ኣጣዒስኒ እዩ። ግን እሞ እንታይ ክገብር? ክመልሰካ ናብ ዘይክእለሉ ቦታ ኣፋንየካ ብምባል ብጣዕሳ ኣብ ዝኣተዎ ጠፊእዎ። ምስጢሩ ንግዳም ከይወጽእ ኣብ በይኑ ክዓብጦ ደልዩ ንሬሳ ዘርኣይ ዓርኩ ኣብቲ ንፈሓም ከፍሕሙሉ ኢሎም ዝፈሓርዎ ጉድጓድ ቀቢርዎ። ገፈፍ እናበለ ናብ ገዝኡ ተመለሰ። ድሕሪ እዛ ዕለት እዚኣ ዘርኣይ ኣብ ሕልሙ እናመጸ ኣናዊጽዎ። ድቃስ ለይቲ እውን ጨኒቕዎ። ስድራ ዘርኣይ ወዲ ናበይ ኣሎ ከይብልዎ ኢሉ ሰብ ዘይብሉ ንበይኑ ንስደት ክወጽእ ካብ ማይ ዕዳጋ ተበጊሱ። ኩሉ ናይ ቴድረር በረኻታት ኣጸቢቑ ይፈልጦ ስለ ዝነበረ፣ ብዘይ መራሒ ንኹሉ በረኻታት ሰጊሩ ኣብ መንጎ ትግራይን ኤርትራን እትርከብ ውሕጅ መረብ ብጸላም ክሰግር ክብል በዚ መጺኡ ዘይበሎ ሓያል ጋሻ ውሕጅ ለኪምዎ ጠፊኡ። መደምደምታ ዛንታና፣ ካብ ኣፍካ ዝወጹ ቃላት ንዓኻ ቀለልቲ ዝመስሉኻ ንኻልኦት ግን ኣዝዮም መርዛማት ከም ዝኾኑን ማዕረ ክንደይ ከበድቲ ምዃኖም ምፍላጥ ኣገዳሲ እዩ። ዝረኣይ ኣቕሊሉ ዝረኣያ ጸርፊ፣ ክፍሉ ድማ ኣኽቢዱ ብምርኣይ ህይወት ክልቲኦም ኣዕሩኽ ብሓደ ጠፊኤን። ተፈጸመ። ጸሓፊ ፊሊ ወዲ ባርጁ። ተራኺ ጴጥሮስ በየነ።